እግዚአብሔር ይመስገን ሰማያዊ እግዚአብሔር አምላክና ነመስግነካ አሉና መንፈስ ከማከልና ስለዘሎ ኸብረን ህበካብ ጎይታ ዘስተምር ጽቡቅ መንፈስ ካብከም ከም ዝተባሃለ መንፈስ ቅዱስ እዩ ዘስተምር ከስተምረና በዝማዓልት ዚ በዝ ግዜ ዚ በሰዓት ዚ ዕድል ንህቦለና ጎይታስ መንፈስ እዩ ኣብቲ መንፈስ ጎይታ ዘሎ አው ሓርነት ኣሎ ከም ዝተባሃለ ሓርነት ዘል መንፈስካ ብሽም ኢየሱስ ክርስቶስ ይዕድም ኣለኹ بقويتا بيسوس كريستوس نقال كاخت بارخ تصل له قويتا بشيم يسوس كريستوس امين غابير يمسكن لما انتي مارو قال كاب ماتيوس 10 حدا يسران شمونتن كلها نفلطو قاليو املاخ استمسكن يخون أتوم تسعرون صار زخبادكم مسي نباين عيلو قويت حكيرو غابير يمسكن إذا قال زبزح زين حدش نفسات كله إن أنا نتكمله قويت هاجن ندوك مزامورتي تزاري بوم زغال مانياتو السعر زبلة صار زخبادو زبلة هقلل زغيل قويت أصل زخنا مالتك غابير يمسكن أتوم تسعرون صار زخبادكم من اليوم أنتي قوري اليوم شعو نباين عيلو بزعباتها تأثيرات نبرة صعب أدقي خزارب كله قويتا كم زيلو فتحكم أم تسوانا بايلو نمنتهي فتحات متسجن نتأخذ كونا يكونتن تايدا مليسها كال نجار كتسكمي زابيري مسكن باولوس كوميلو مارلون سب كورنثوس تي حارة زغنة نسو نايكروسوس انتايلو سوري تستأثر از مسلوخ عن السبو قويتان تايو وصحراء يلو እግዚአብሔር ይመስገን ቫኪዩም ዝባል ነገር የለና ህይወት ሰብ ኣብ ልብ ሰብ ወላ ሓደ ነገር ዘይመልኦ ነፃ ዝኾነ ነገር ዝባል የለን ሓደ ክመልኦ ኣሎ ጎይታ ከምዚ ኢሉ እንድሕር ዳ መናፍስቲ ካብ ሰብ ወፅዮምሲ እንታይም ዝገብሩ ኢሉ እንድሕር ዳ ሰብ ከም ብሓድሽ ንልቡ እንተዘይሓልይዎ እንታይም ዝገብሩ ተፅዋዊዖም ኢሉ እንታይ ኮይኖም እዮም ዝመፁ ሸውዓት ኮይኖም እዮም ዝመፁ ኢሉ ሸውዓት ሕጂ ብልክዕ ቁፅሪ ኣይኮነን ግን ብጣዕሚ ብብዝሒ ኮይኖም ክምለሱ ይኽእሉ እዮም ወይ ከዓ ብብዝሒ ኮይኖም ክመፁ ይኽእሉ እዮም ስለዚ ነፃ ዝበሃል ቫኪዩም ዝበሃል ነገር የለን እዩ ዝብለና ማለት እዩ ዘሎ እግዚአብሔር ይመስገን ብዙሕ ግዜ ሰብ ንኣምላኽ ኣብቲ ናቱ ኩነታት ይኽእትዎ ዝደሊ ኣብቲ ናቱ ነገር ክእትዎ ዝደሊ ማለት እዩ ድሕሪ ዳ መፅሓፍ ቅዱስ ኩሉ እምቢብናዮ ሕቶ እዩ ሙሉእ ሕቶ እዩ ሕቶን መልስን እዩ እግዚአብሔር ባዕሉ እንታይ ኢሉ ክትረትዕስ እንታይ ግበር ኢሉ ባዕልኻ ተዛረብ መርትዖካ እንታይ ግበር ኢሉ ኣምፅ ኢሉ ሓቀይዶ እግዚአብሔር ምሕታት እግዚአብሔር ብጣዕሚ ዝፈትዎ ምክንያቱ እግዚአብሔር ሓደ ካብቲ ዝፈትዎ ነገር ወይ ከዓ ትቐንዲ ዝፈትዎ ነገር እንታይ እንድሕር ኢልና ሕብረት እዩ ሕብረት እዩ ዝፈቱ እግዚአብሔር ብሓቂ ንዘረብ ረኣምሲ እንታይ ገይርዎም ይብለና ቃል እግዚአብሔር ምዕራፍ 4 ምዕራፍ 2 ዕብራውያን አልዓሎም እምበር ንመላእኽቲ እንታይ ገበሮምን ኢሉ አልዓሎምን ማለት እንታይ ማለት እግዚአብሔር ናይ መላእኽቲ ፋሚሊስ ነይሮም ናይ ሰባት ፋሚሊስ ነይሮም ብክልቲኦም ካብ ወዲቖም ድሓር ግን ካብ ክልቲኦም ንመን ይሓርዩ ንሰባት እዩ አልዒሉ ንሰባት እዩ መሪፁ ማለት እዩ ብሓቂ ንሱ ንዘር አብርሃም እንታይ ገበሮም ኢሉ አልዓሎም እምበር ንመላእኽቲ ካልኣይ ግዜ ዕድል ኣይተዋሃቦምን ካልኣይ ግዜ ዕድል ዝተዋሃበ መን እዩ ሰብ ጥራይ ብሓቂ ንዘር ኣዳም አልዓሎ ዘይበሎ ምክንያት ግን ኩሉ ዘር ኣዳም ኣይኮነን ናብቶም ናቱ መፅእቶም ናቱ ከዓ ናበልዎን ቶም ዝተቐበሎ ዘበሉ ውሉድ ኣምላኽ ክኾኑ ግና ንዖም ስልጣን ሂብዎም ኢሎ ወይ ከዓ ሓይሊ ሂብዎም ወይ ከዓኒ መሰል ይብሎም ማለት እዩ እቲ ናይ ቀደም ትርጉም ሰብ ግን ኣምላኽ ኩሉ ግዜ ኣብቲ ናቱ ነገር ከእትዎ ክደሊ ከሎ እግዚአብሔር እንታይ ዝደሊ ክሓቶ ይደሊ ክዛረቦ ይደሊ ክካትዖ ዘይኮነስ ክዛረቦ ማለት እዩ ኢሳያስ እንታይ ኢሉ ኣሎ እቲ ምስ ፈጣሪኡ ዝካታዕሲ ንሱ ገልዒ ኣብ መንጎ ኣጋልዒ እዩ ይብለና ዝርርብ ግን እግዚአብሔር ይፈቱ እዩ ማለት እዩ ስለዚ ፅዑር ፀር ዝኸበደኩም እናባይንዑ ክብል ከሎ ጎይታ እንታይ ማለት እዩ ኢልና ክንሓስብ ከለና مس متصاهم كأخال صور كأنا أنت خبركم إلو كسكمكم إيه سلازم تصوري جن تايلو شو قليل فوكس يلو سلازم قليل صور فوكس صورين هنا معلم ما أنت مالتي أنا لاحظت مسجنا يهون نا إسرائيل وين زان تاند حردارين يا حسر عبيلنا مجمرتا زيابير كم مجمرتا خص عمود داتا حدا دمس يزك عليهم سو أنتاي ما حدا رجبور لي أنا خام أكلكم تخجبر ما أكلكم كنبر أما أكلكم أنت تخجبر كمل على السيلو
ኣብ ማእከልኩም ክመላለስ ኣብ ማእከልኩም ክነብር ካብ መጀመርታ ጀሚሩ ክሳብ መወዳእታ ሓንቲ ድምፂ ዘቃልሕ ማለት እዩ ድሕር ዳርኢናዮ መጽሓፍ ነቢያት ኣብ ሰለስተ ንመቕሎ ማለት እዩ ቴንክ ዩ ኣብ ሰለስተ ኢና ንመቕሎ መጽሓፍ ነቢያት ሓደ ካው እንታይ እዩ ቅድሚ ምርኮ ዝነበረ ድሕሪኡ ኣብ ግዜ ምርኮ ድሕሪኡ ድሕሪ ምርኮ ማለት እዩ እዚኦም 12 ነቢያት ንኣሹ ንብሎም ንኣሽቱ ይኮኑ እቶም ነቢያት መጽሓፍቶም ግን ንእሽተይ ማለት እዩ ካልኦት ከ4 ከዓ ነይሮም ዓበይቲ ዝጸሓፉ መጽሓፍቲ ማለት እዩ يوم كاب إسياس كتاب إزكيل زلوا دانييل مالتي متحف زي صحافو قالوا حكيدو هم بعل أوبيد زبال نبي الله بزحت نبيات قالوا هم بعل ديبورات زبال نبيات قالوا هذيهم كلهم قلنا حدا دمسي حدا قال حدا نجار يوم قال يحم مالتي سو خانتايو زابير انتاي زدلي حبرتي زدلي زابير انتاي زدلي حبرتي زنافق زابير مسوق كنبر يزدلي زابير يمسكن مسوق نبر كل حاجة منتاي وكل جزء زدلي عيو خبكاي زدلي أب سرح يخطو وكاز دل مالتي زابير نايسرح أملاخي مسكن زابير نايم تايس أملاخي نايسرح أملاخي أب جنة سبسي تسرح دلوس بقى خابن جوخ سام مشت كافسون خساب عربي whatever سلسلة ترجمة أيقونن قوي تاخذ زارب كله انتايلو sorry زابير كزارب كله أبلي كيدان كم زيلو مدرد ما عيان حلوان تاجروا أب جنة إيدن أدم تاجبرويلو أقام طويلو حلوان انتاين جبران كعيان سلسلة زابير نعيو أملاخي زابير كله زابير عيو يزركب كابسوني كسب شدش معلتي مسرحة عرفي بلنا حج زابير سي بقى غني سحنت معلت دي اوف كوست دي لكم ايكون ندسم معجن زعبوا ابراهيم معرف 4 تزاري وسلازورنا وخناتي نخلينا حججن انتي مالتي زابير كن حفشه او نايمتي املخي نعيو املخي نايسرح املخي زابير يمسكن سب عرفتو امنتاي ندحريلنا ابسرح سب امنتاي عرفتو ابسرح اتتخكلنيا سرح مالتي زابير زي فوتو سرح قنالو هم إسرائيلوين أب جبسي زقبرون نبرو نجار مالتي سرحون نور سرح سو عفتون هزبين تايق بريلو كسرح ناس أو صويلو كسجد اللي ناس أو صويلو كم لغاني ناس أو صويلو هزبين تايق بريلو لقاق إلو مالتي زابيري مسكن سلزي كاب مجمر تاز نبرو انتهي لما تنقم كاب زعيوز نزوت وزبول كلهم تنقاقي هبوهم نيرون مالتي لحد دارين يام كاب إسياس شو عتّ زخون النبيات أب دياز بحال أموت بحالو يوئيل بحال زيهم بمول انتهم يوم زيهم قدمي يوم نيرم مالتي شو عتّ 220 كلتن عام تمرت إسرائيل وانا متى وديقهم أب مركو أسور وديقهم حكيدو ثلاثان شو عتّ زكيل إسياس دحر دارينيو نقص زكياس أسور مسام كيبهم حكيدو نمن يوم شعو وسيدهم نعو وسيدهم ما وصلوا نمن دام وسيدهم من إسرائيل عنا النورذرن كينغدم نبلوي كانت تعب سمين زنبرة عسرت النجد تاجرهم نعو ماريخهم مخيدهم مالتي كان من نعو من مراخجن زابير دجاجي متزاري بنير مالتي كابز عيوزي أيتو كورو كابز عيوزي أيتو تصو كابز صورزي أيتو تصيلوهم صور دحرد أنا زابير قدي في وقت يسب تناي مدرد صور بتعامي زخبطه تسعين وقعني ينبر مالتي قويتان نزي لك سامرايز قبر خلون تايلو صور نحر كبيدكم نواي مصيلوهم ناس أزبال جن يلا نيلو أنا أخال صور كصوركم الصور زجنان تايو فوكس صور يلو زابير يمسكن عرفت زهب صور يلو نايك زابير قال كزارب كله خمسيلو قوي خم فقط أملاخ سنتاي إذا متصيلو ننسحاز خون إذا متصيلو سب بقال أملاخ خجوه خجمر كله كمزيلو ل4 كلتن مزمور داويت أملاخ كابيا لو خبلون خلو سيلو حيل زابير كسن كله في بيت المقدس أبت بيت خرسان حيل أملاخ زي اللي خون كله أنت يقبر ليتن معلتن نبعته تقلب كويلو جن نحرد أتحدث لكم ريقم مشعو مزمور كاغنا بليتن تاي قبر النيبل يتصنان عن نيبل مالتي أملاخ يمسكن نايك زابير تصور مسؤوز خون تسقى هاي وهبوي مالتي كاب زابير خون تصور كبيدني يو نحري لحالة سب من البعض زي تصور كاتسكين كاحت كون سلتقل الرقفو أملاخ زسك مكات أورجنا قليلا فوكسني جابيري مسكن مخنياتو نعوز خون تسقى معر يزوها بكا معر يزوها بكا سلازي زي عمل الليث مالتي نحرت خبيدك هتسعين كالها نايكال سبت سكين كا كيتلو متنقاي مالتي سلازي زيوم نبي زيوم بمول زيوم شعات زرانيام أقدمهم تزاريبهم مالتي كابز عيوزي أيتو تصوي لهم اتصلا بيلون جن من تماريخهم شو أسر متيوم نتوم سمين زنبور عسرت النجار انتاجرهم ماريخهم وسيدهم مالتي نحر من تعرفهم أبتحت زلوا يهودان
بنيامين بهالو قلت نجد تريفهم يرساليم من سماريان دحر دارينين كاب نجوس داويد جميرهم كان من نجوس داويد فدرشين ينيرهم نناتهم ترايبال زخونو مرحت نيرهم متهم 10 تخلت نجد حبيرهم قال عيو يفتصمو لأن يبينهم كاز يفتصمون يرم داويد جنا أنت يجيرو እግዚአብሔር 73 መዝሙር ዳዊት ካብ ድሕሪ መጓሰ ከድርፈ ኢሉ ንህዝበይ ካንተ ከገብረ ለይሉ خጓስ የለዩ ኢሉ ስለዚህ ዳዊት ነታ መንግስት እንታ ገይርዋዩ ንመጀመርታ ግዜ ዝሕበራ ዩናይት ዝገበራ ንጉስ ማለት እዩ ድሕር ዳርዮና ኣብ መጽሓፍ ቅዱስ ኣብ ኩሉ ቦታ ንግስነት ዳዊት ክመጽእ ዘመን ዳዊት ክመጽእ በረኸት ዳዊት ክመጽእ ኢሎም ዝዝምሩ እስራኤል ምንታይም ሓደ ጀነሬሽን ክልተ ጀነሬሽን ምስ ራእዩ ኣብ ድሕሪኡ እንታይ ስለ ዝገብሩ ፋሂሎም ምክንያቱ ብድሕሪ መን ነጊሱ ሰሎሞን ነጊሱ ሰሎሞን ኣብ ዘመን ሰሎሞን ግና እግዚአብሔር እንታይ ገይሩ ነዛ መንግስት እዚኣ እንታ ክገብራ ጀሚሩ ክጭርመማ ጀሚሩ ብለና ምክንያቱ ንእግዚአብሔር ስለዚ ተኣዘዙ ክጨርማ ጀሚሩ እዚ ከማን ምንት ዳዊት ባርያ ኢለ አትሊስት እንታ ክገብር ትፈልዩ ኢሉ ኣብ መንበሩ ዝቅመጥ ሓደ ሰብ ጎድፈሉ ኢሉ ንሱ ኻን ምንታይ ከምጽእ ማለት እዩ ንኢየሱስ ከምጽእ ማለት እዩ ደም 10 ነገር ስለዚ እንታይ ኮይኖም ተማሪኾም ምርኮ ብጣዕሚ ሕማቕ እዩ ተማሪኾም 722 ቅድሚ ልደተ ክርስቶስ ተማሪኾም ኣይሰምዑን ካብ ድሕሪኡ ኣብዘን 722 586 ዓመተ ምህረት እንደገና ከመን ተማሪኾም ድሕሪልና ቶም ታሕተው ዝነበሩ ከዓ መጨረሻ ከዓ ተማሪኾም ማለት እዩ እዚያ ከዓ ኢየሩሳሌም ከም ዝብለና ሰማርያ ተማሪኻስ ኢየሩሳሌም ኣይትምለስን እንዲ አይሉ ሰማርያ ርእስ ከተማ ናይ ኖርዘርን ኪንግዶም እዩ ናይቲ ሰሜናውን ንብሎ 10 ነገድ እዩ ድሕር ዳርዮና ኣብ ሰማርያ እንታይ ዝምልኽ ነይሩ ጣዖት ምራኺ ዝምልኽ ነይሩ ምክንያቱ ሮምዓም ዝበሃል ንጉስ እንታይ ገይሩ እታ ቤት መቅደስ ሓንቲያ እግዚአብሔር ንእስራኤል ታይልዎ ምስልን ስእልን ዘበለ ንዓኻ እንታይ ግበር ኢልዎ ኣይትግበር ኢልዎ ምክንያቱ ጎይታ እንታይ እዩ ጎይታ መንፈስ እዩ አስተውዕሉ ጎይታ እንታይ እዩ መንፈስ እዩ ኣብቲ ንሱ ዘለዎ ኣብቲ ቦታ ቤት መቅደስ ኣይኾነን ኣብቲ ትኸዶ ቤተ ክርስቲያን ኣይኾነን እዮም ኣብ ውግእ ምስ ኣተው ሓደ ግዜ እንታይ ገይሮም እንዳተሰዕሩ ምስ መፁ ኣብ ዘመን ኤሊ ኢሎም እዚ ታቦት እዚ እንድሕር ዳ ሒዝካ ውግኣት ኢኻ እዚ ታቦት እዚ ሓያል ኢሎም ስለዚ ነዚ ታቦት እዚ ኣብ ውግእ ሒዝና እንድሕር ዳ ኸይድና ክንዕወት ኢና ኢሎም እግዚአብሔር ከዓ ንጎርሓት ብምንታይ ዝሕዞም ኢሉ ብጉርሓም ይዝሕዞም ኢልዎም እሱ ዝበሎም በዚ ተመላለሱ ኢልዎም ኣብ ማእከልኩም ተተመላሊሰ ኪዳነይ እንድሕር ዳ ደፍሪስኩም እዩ ዝበለ እምበር እዚ ሒዝኩሞ ዘወርወር በሉ ይበሎምን ንዖም ኣሕልፍ ኣቢሉ ሂቡ ነብሱ ግን ሓራ ገይሩ ወፂ ተመሊሱስ ይኹም ኣለኹም ሂዛንታ ምስ ከዱ ክሰዓሩ ሱቕ ኢሉ ሕሊፉ ይቦም ድሓር ባቢሎን እዞም እስራኤል ፍልስጤማውያን ከዓ ነቲ ታቦት ምስ ማረኽዎ ሽዑ እንታይ ገይሮም ብሕማም ገይሮ ታቦት ነታ ፍልስጤም ምድሪ ምስ ወቕዓ እዚ ሓያል እዚ ኣምላኽ ዝምለስዎ ኢሎም መሊሶሞ ንነብሱ ኣድሒንዋ ንዖም ግን ሕሊፉ ይቦም ስለዚ እንታይ ማለት እዩ ጎይታ መንፈስ እዩ ኣብቲ ንሱ ዘለዎ ኣብቲ ስኻ ትደልዮ ኣብቲ ንሱ ዝርከበሉ ኣብቲ ንሱ ጎይታ ዝኾነ ከዓኒ ኣብኡ እንታይ ኣሎ ኢሉ ሓርነት ኣሎ ናፃ ኣሎ እቲ ንዕኡ ክትፀሮ ክትጅምር ከለኻ ፆርናቱ ክትስከም ከለኻ ናፃ ኢኻ ስለዚ ምስልን ስእልን ዘበለ ንዓኹም ኣይትግበሩ ኢልዎም ምስልን ስእልን ከዓኒ እንታይ ይገብሩ ነይሮም በዚ ምስልን ስእልን ገይሮም ከዓኒ ኣኸረይዎ ይብለና ማለት እዩ ሕጂ ምስልን ስእልን ዝገብር የለን ግን ጾር ደይስከም ድሕር ዳ ኮይኑ እቲ ናይ እግዚኣብሔር ጾር ሰብ ካብ እንታይ ወፂ ካብቲ ምኽሪ ኣምላኽ ይወፅእ ኣሎ ማለት እዩ ሓቂዶ ስለዚ ቀዳማይ ምስ ተማረኹ ኣብቲ ካልኣይ ግዜ ሽዑ እግዚኣብሔር 3 ነቢያት ሰዲዱ ሓደ ኣምባቆም እዩ ካልኣይ ከመን እዩ ናሆም እዩ ሳልሳይ ከዓ ጾፎንያስ እዩ ኣምባቆም እንታይ ኢልዎም መስለኩም ንምንታይ ኢሉ እዩ ዝጅምር ሓቂዶ ብቐዳይ ተማሂርና ምሽ ንምንታይ ኢሉ እዩ ዝጅምር ንምንታይ ሲ ኣሶርሲ ንሕና ካብና ከምንታይ ንፀድቕ ኢሉ ሚኒመም ሲ ሰማርያ ሲ ካብ ኣሶር እንታይ ትገብር ኢሉ ትፀድቕ ኢሉ ህዝቢ ሰማርያ ከዓ ሲ ህዝብኻ እዩ ንጣዖታት እኳ ሳምታይምስ እንተምለኸ ሓደ ግዜ ግና ንእግዚአብሔር የምልኹ ነይሮም እዮም ኩሉ ግዜ ኣይኮኑን ንምንታይ ብክልተ እግርኩም ትሕንክሱ ዝተባሃሉ ቶም ናይ ሰሜን እዮም ቶም ናይ ደቡብ ኣይኮኑን ሓቂዶ ኤልያስ ምስ መፀ ሓንሳበት ምስ ኮን ንምንታይ ብክልተ እግርኩም ትሕንክሱ ኢሉ ሓንሳብ ከምቲ እዮም ነይሮም ማለት እዩ እግዚአብሔር ግና እሕሊፉ ሂቦም መጠንቀቕታ ክቦም ከሎ ሽዑ እንታይ ኢልዎም ብጉያ ክንበብሲ ኢሉ ሽዑ ሪኢኹም ኣንባቆም ብጉያ ክንበብሲ ነትራ እንታይ ግበሮ ኢልዎ صحفو እቲ ዘንብቦ ምእንታን ክጎይ ማለት እዩ ናይ እግዚአብሔር ቃል ከተንብቦ ከለኻ እቲ እግዚአብሔር ዝሃበካ ራእይ ከተንብቦ ከለኻ ኣብ ህይወትካ ዕላማ ትረክብ ማለት እዩ ፐርፐዝ ትረክብ ምኽንያት ምንባርካ ትረክብ ማለት እዩ ትርጉም ምንባር ይርዳእካ ሽዑኻ ክትጎይ ትጅምር ማለት እዩ እቲ ዘንብቦ ምእንታን ክጎይ ኢሉ ብጉያ ክንበብሲ ዝብል አይ ዶንት ኖ ንምንታይ ኮም ገይሮም ከምስ እቲ ዘንብቦ ምእንታን ክጎይ ዝብል ኣብ ኩሉ ትርጉም
ድሕር ዳ ከተንቦ ጀሚርካ ነትራይ ጎይ ድሕሪ እንታ ገብሩ ጻድቅ ብምንታይ ዝነብር ኢሉ በእምነቱ እዩ ዝነብር ኢሉ ተዛሪቡ ማለት እግዚአብሔር ይመስገን ስለዚህ እግዚአብሔር እንታይ ይድሞም ደሎ ጾር ይድሞም ደሎ ጾር ኢሉ ይጅምርና ሆም ክጅምር ከሎ ጾር ንመን ንነነዌ እግዚአብሔር ሰናዩ ኢሉ ነሆም ሓደ ሸውዓተ በመዓልቲ ጸባ ዕርዲዩ ነቶም አቡ ተማዕቀቡ ድማ እንታዩ ይፈልጦም እዩ ስለዚህ ንኽልቲኦም ለክሰይም ሕቶ ሓይቶሞ the same መልስ ይቦም ነዚ ሓደ እንታይ ኢልዎ ጻድቅ ብምንታይ ዝነብር ኢሉ በእምነቱ ይዝነብር ኢሉ ድሕር ዳ ምስ አምላኽ በእምነት ከመላለስ ጀሚሩ ሓደ ሰብ ንዑ ንበይኑ እንታይ ክገብሮ ኢልዎ ፕሮቴክት ክገብሮ ኢልዎ ንኹሉ እስራኤል ኣይኮነን ንሆም ካ ኸም ኢልዎ እግዚአብሔር ሰናይ በመዓልቲ ጸባ ኸኣኒ ዕርዲዩ ነቶም ናብኡ ተማዕቀቡ ኸ እንታይ ገብሮም ይብለና ይፈልጦም እግዚአብሔር ዝተመስገነ ይኹን ስለዚህ ናሆም ኣምባቆም እዚ ጾር እዚ ሂቦ እግዚአብሔር ማለት እዩ ኣነ ጾር ሂቦ ምእንቲ ህዝቡ ክነቅሕ ምስ አምላኽ ከመላለስ በእምነት ከመላለስ እዚኣ ጾር እዚኣ ጥራይ ዘጽረካ ኢልዎ እዚኣ ጾር እዚኣ ዘጽረካ ኣምባቆም ድሕሪና ስለዚህ ኣብ ሳልሳይ ምዕራፍ ተነቃቂሑ ተስዩ ዋላ በለስ እንተዚ ሃለው ኢሉ ባህ ዝብላኽ ኣን ድሕር ዳ ዘየለዋ መለስ ድሕር ዳ ሞይተን ማለት እዩ እንታይ ክገብር ኢሉ ኣነ ግና ንእግዚአብሔር ኣምላኽ እንታይ ክገብር ከም ዝብለና ኣነ ግና ብእግዚአብሔር ባህ ክብል ኢሉ ኦም በለስ ኣይክዕንብብን ኢሉ ኣብ ኣታኽልቲ ወይኒ ኸ ፍረ ኣይክሉን ኢሉ ምክንያቱ እግዚአብሔር ነጊርዎ ክሊርሊ ኢየሩሳሌም ከ እንታ ክትገብር እያ ክትማረኽ ኢልዎም ዓበይታ ክማረኹ እዮም ውርደት ጥራይ ይኸውን ኣብዚ ሃገር እዚ ኢልዎም ባይዘ ወይ ኮንፊዝ ይኾኑ ነይሮም ገለገለ ከዓ ነይሮም ድሕር ዳ ሪኢኹሞም ጥዑይ ትመስል ትንቢት እዮም ጽሎም ኣብ ዘመን ኤርምያስ ድሕር ሪኢኹሞ ኤርምያስ ስለዝተጻሕፈ ኢና ንሕና ነንብቦ ዘለና ርዳእና ኣሎ ኣብቲ ዘመኑ ግና ናይ ኤርምያስን ናይ ካልኦትን ትንቢታት ማዕረ እዩ ዝስማዕ ነይሩ ማለት እዩ እቲ ካብ ኣምላኽ ዝመፀን ካብ ኣምላኽ ዘይመፀን ክትፈልዮን ድሕር ዳ ኸቢድካ ከም ቃል ኣምላኽ ጥራይኻ ክትመላለስ ዘለካ ማለት እዩ እዞም ሰባት እዚኦም ከም ቃል ኣምላኽ ዘይተመላለሱ እንታይ ዳ ጥዑም ጥራይ ትንቢት ኣስማዓና ብሎ ጥዑም ጥራይ ኣስማዓና ኤርምያስ እዚ ሰብኣይ እዚ ኩሉ ግዜ ክፉእ ትንቢት እዩ ዮሳፋጥ ምስ ከደብት ኣብ ውግእሲ ሚካ ዝበሃል ነብሎ ኢሎሞ ንፅዋዓልካ ኢሎሞ ኣይ እዚ ዳ እንታይ ፅቡቕ ንበየለይ ኮይኑ ኢልዎ ሕጂ እዕዝናኖም ኣሳሒዎም ዳኦም እምበር ይብለና ቃል እግዚአብሔር ሰብ እንድሕር ዳ ኣዝኑ ሕስሒዎ ማለት ነቲ ዝደልዮ እንድሕር ዳ ክሰምዕ ደልዩ ማለት እዩ ነቲ ዝደልዮ እንድሕር ዳ ክሰምዕ ደልዩ ንቃል ኣምላኽ ክሰምዕ እንታይ የብሉን እዝን የብሉን ስለዚህ ኣምባቆም ኣብዚ ቦታ እዚ እንታይ ኢልዎ እግዚአብሔር በእምነት ተመላለስ ኢልዎ በእምነትካ ጌርካ ጥራይኻ ንነፍስኻ ክትድሕን ትኽእል በእምነት ጌርካ ጥራይኻ ነዚ ህዝብኻ ክትድሕኖ ትኽእል በእምነት ክመላለሱ ምስ ጀመሩ ምስ ኣምላኽ ክመላለሱ ምጅምሩ ማለት እዩ ሓቀ ዶ መጽሓፍ ቅዱስ ጽቡቕ ጌሩ ዲፋይን ይገብሮ እምነት ማቱሳላ ዝበሃል ናይ ኣምላኽ ሰብ መጀመርታ በእምነት ተመስኪሩሉ ሓቀ ዶ ንሱ ምስ ምንታይ ተመላሊሱ ይብለና ምስ ኣምላኽ ተመላሊሱ ይብለና ኣምላኽ ወሲድዎ እሞ ኣይተረኽበን ናይ ዕብራውያን ጸሓፊ ብዛዕባኡ ክዛረብ ከሎ ሽዑ እንታይ ኢሉ ሞት ምእንታን ከይጥዕንስ እንታይ ገይሩ ይብለና በእምነት ከይዱ ኢሉ ስለዚህ እቲ ምስ ኣምላኽ ምምልላስ 300 ዓመት ዝተመላለሶ ምስ ኣምላኽ ሓደ ነገር ኣብ ውሽጡ ፈጢሩ እንታይ እሱ ኸዓኒ ኣምላኽ ዝበሎ ነገር ከም ዘለዎ ሓቂ ዝብል ድምፂ ኣብ ውሽጡ ሰምዕ ነይሩ ማለት እዩ እግዚአብሔር ይመስገን ስለዚህ ኣነ ግና ብእግዚአብሔር ባህ ክብል ኢሉ ኣብ ኣታኽልቲ ወይኒ ቁፅሪ 17 ዘንብብ ዘለኹ ምዕራፍ 3 ኣምባቆም ማለት እዩ ኦም በለስ ኣይክዕንብብን ኣብ ኣታኽልቲ ወይኒ ፍረ ኣይክህሉን ፍረ ኣውሊዕ ክጠልም ግርሁ ምግቢ ኣይክህብን እዩ ኣባጊዕካ ኣብ ደንበ ክጠፍኣ ሓውን ኣብ ደንቤታት ክስኣና እየን ብዛዕባ እቲ እግዚአብሔር ዝበሎ ክፉእ ነገር ክኸውን ዝበለ ብዛዕባኡ ይዛረብ ዘሎ ኣነ ግና ብእግዚአብሔር እንታይ ክገብር ኢሉ ባህ ክብል እየ ብኣምላኽ ምድሓነይ ከዓ እልል ክብል እየ እግዚአብሔር እቲ ጎይታ ንሱ እንታይ እዩ ሓይለ እዩ ንሱ ንእጋረይ ከም ናኢራብ ይገብረን ኣብ በሪኽ ቦታ እውን ከመላልሰኒ እዩ ኢሉ እግዚአብሔር ይመስገን ስለዚህ እንታይ ማለት እዩ ሓደ ሰብ ምስ ኣምላኽ በእምነት ክመላለስ ከሎ ምስ እግዚአብሔር በእምነት ክመላለስ ከሎ እግዚአብሔር ንበይኑ ዝኸውን እንታይ ሂቦ እዩ ምድሓን ሂቦ እዩ ይብለና ቃል እግዚአብሔር ምክንያቱ እግዚአብሔር በኣልማማ ኣይሰርሕን እዩ ማለት እዩ እዚ ክንዛረብ ከልና እንታይ ማለት እዩ እግዚአብሔር ግና ኩሉ ግዜ ናብ ሰብ ፕላን ኣለዎ መደብ ኣለዎ ማለት እዩ እግዚአብሔር ይመስገን ብዙሓት ናይ እምነት ሰባት እንታይ ገይሮም እዮም ኢሉ ንመንግስታት ስዒሮም እዮም ኢሉ ከበስያፍካ ዲሒኖም እዮም ኢሉ ሓይሊ ሓውካ ኣጥፍዮም እዮም ኢሉ ኣንስቲ ከዓ ንሙታት ከም ብህልዋት ገይሮም እንታይ ገይሮም ኢሉ ተቐቢሎኖም እዮም ኢሎም ገሊኦም ግና ኢሉ ሽዑ እዮም ከዓ ይትረስዖም እንታይ ገይሮም እዮም ኢሉ ዝሓይሽ ትንሳኤ ስለ ዝደለዩ እንታይ ገይሮም ኢሉ ምድሓን ነፍሶም ኣይደለዩን ኢሉ ኦኬ እንታይ ማለት እዩ ሕጂ እግዚአብሔር ኩሉ ግዜ ንሰብ ኣብ እንታይ ዘምፅኦ ኣብቲ ዕላማ ናቱ እዩ ዘእትዎ ማለት እዩ ኣብቲ ናቱ ፕላን ይኽእትዎ ዝደሊ ተዛረብ ክብለካ ከሎ ተዘራሪቡ ነጎሼት ገይሩ ኣብ መንጎ ዝኾነ
ማእከላይ ዝኾነ ሓሳብ ክወስድ ኢሉ ይኮነን ክዘራረብ ከለኻ ግና መንፈስ እግዚአብሔር እንታ ክገብረካ ናፍትናቱ ሓሳብ ከም ፀካ ኢሉ ማለት እዩ እግዚአብሔር ይመስገን ስለዚህ ብጉያ ምእንታን ክንበብ ኢሉ ዘንብቦ ዘበለ ምእንታን ጎይ ዘንብቦ ዘበለ ኣብቲ ናይ እግዚአብሔር ሓሳብ ከኣቱ ኣብቲ ናይ እግዚአብሔር ዕዮ ከኣቱ እንታይ ይገብር ኢሉ ጽሓፎ ኢሉ እቲ ራእይ ጽሓፎ እቲ እግዚአብሔር ዝደልዮ ነገር ጽሓፎ ዋላ ሓንቲ ዝጽሓፍ ነገር ራእይ የለን እቲ ዝጽሓፍ ራእይ ቃል ኣምላኽ እዩ ተመለሱ እዩ ዝብል ብእምነት ንበሩ ተመለሱ ጻድቕ ብምንታይ ዝነብር ብእምነቱ ሮሜ ምዕራፍ 1:17 ነዚያ ቃል እዚኣ ኮት ገይሩ ክዛረብ ከሎ እንታይ ኢሉ ጻድቕ ብእምነት ይነብር ይብል እሞ ኢሉ እቲ ጽድቂ ኣምላኽ ከኣኒ ከምኡ ካብ እምነት ናብ እምነት እንታይ ይገብር ኢሉ 1:17-18 ይግለጽ ኢሉ ናይ እግዚአብሔር ጽድቂ ካብ እምነት ናብ እምነት ሰብ ክሳገር ከሎ ካብ እምነት ናብ እምነት ከዓቢ ከሎ ብኡ መጠን እዩ ዝረኽቦ ምስ እግዚአብሔር ሕብረት ገብር ከሎ እምነት ማለት እንታይ ማለት እዩ ሕብረት ማለት እዩ እግዚአብሔር ይመስገን ሰብ ምስ ኣምላኽ ክሓብር ክጅምር ከሎ እንታይ ዝገብር እምነታዊ ውሽጡ እንዳፈረየ ዝኸይድ ስቲፋኖስ ዝበሃል ናይ ኣምላኽ ሰብ ነይሩ መጽሓፍ ቅዱስ ሰብ እንታይ ይብለና ቃል እግዚአብሔር እምነትን እንታይን ዝመልኦ ሰብ መንፈስ ቅዱስን እንታይን ዝመልኦ ሰብ እምነትን መንፈስ ቅዱስን ምስ መንፈስ ቅዱስ ሕብረት ብዝገበሮ መጠን ሰብ እንታይ ይገብር እምነት ይመልእ ምስ መንፈስ ቅዱስ ብዝተመላለሶ መጠን ሰብ እንታይ ይገብር እምነት ይመልእ ንሰብ ቆሮንቶስ ከምኡ ኢሎም ኣሎ ጳውሎስ ጸጋ ኣምላኽ ኢሉ ፍቕሪ ኣምላኽ ጸጋ ጎይታና ኢየሱስ ክርስቶስ ምስ መንፈስ ቅዱስ ይኹን ግና እንታይ ትገብሩ ኢልዎም ሕብረት ትገብሩ ኢልዎም ሕብረት ምስ መን እዩ ምስ መንፈስ ቅዱስ እዩ ምክንያቱ መንፈስ ቅዱስ ኣብ ሓድሽ ኪዳን ንቤተ ክርስቲያን ንኣመንቲ ዝተዋህበ እንታይ እዩ ናይ እግዚአብሔር መለኮታዊ ስልጣንን ሓይልን እዩ እግዚአብሔር ይመስገን ጎይታ ከመላለስ ከሎ ብምንታይ ተመላሊሱ ብሓይሊ መንፈስ እዩ ተመላሊሱ ጾምን ጸሎትን ክወስድ ከይዱ ብምንታይ ከይዱ መስለኩም ብመንፈስ ተመሪሑ እዩ ዝብለና ምክንያቱ ነቲ ዝመጽእ ነበረ መከራ ስለ ዝረአየ ማለት ድሓር ግን እምነት ተመሊኡ መጽኡ መንፈስ ቅዱስ ተመሊኡ መጽኡ ብጣዕሚ ሎድድ ኮይኑ ስለ ዝመጸ ሽዑ እንታይ ኮይኑ ነቲ ዝመጽኦ ዝነበረ ፈተና ስዒርዎ ዮሐንስ መልእኽቲ ክጽሕፈሎም ከሎ ነቶም ኣሕዋት እንታይ ኢሎም ብእምነት ቆንኩም ካብ ምርኣይ ዝዓቢ ሓጎስ እንታይ ይገብርለይ የብለይ ሰብ ብእምነት ደው ክብል እግዚአብሔር ዝደልዮ ንእግዚአብሔር ኣሚኑ ደው ክብል እዩ ዝደልዮ ንቃል ኣምላኽ ኣሚኑ ደው ክብል እዩ ዝደልዮ ማለት እግዚአብሔር ይመስገን እግዚአብሔር ሰናዩ ብመዓልቲ ጸባኻ እንታይ ኢሉናሆም ዕርዲ እዩ እግዚአብሔር ይመስገን እግዚአብሔር ሰናዩ ብመዓልቲ ጸባኻ ዕርዲ እዩ ነቶም ኣብኡ ተማዓቆቡኻ እንታይ ገብሮም ኢሉ ይፈልጦም እዩ ምክንያቱ ዜና መዋእልኩም ብለና ዓይነት እግዚአብሔር ኣብ ምድሪ ሙሉእ እንታይ ገብራየን ኢሉ ይዞራየን ኢሉ ሰይጣን ኣይኮነን ዝዘወር ሓደ ግዜ እዩ ንምድሪ ዘርያን ኮልያን መጽ ኢሉ ዓይነት እግዚአብሔር ግን እንታይ ገብራ ኢሉ ኩል ግዜ እንታይ ገብራ ይዞራ ምክንያቱ ነቶም ኣብኡ ተማዓቆቡ ዘበሉ ብፍጹም ልቦም እንታይ ገብሮም ኢሉ ከጽንዖም ይብለና ኣምላኽ ይመስገን እግዚአብሔር ዝተመስገነ ይኹን ስለዚ እግዚአብሔር ናይ ዕዮ ኣምላኽ እዩ ንሰብ ከዓ እንታይ ዝቦ ኣብ ምድሪ ዕዮ እዩ ዝቦ ስራሕ እዩ ዝቦ እግዚአብሔር ይመስገን ሚሽን እዩ ዝቦ ጎይታ ምስ ለኣኹም እንታይ ኢልዎም ምስ ለኣኹም እንታይ ገበረኩም ኢልዎም ገለዶ ጎዲልኩም ኢልዎም ዘይምጉዳል ኣብ ምንታይ ዘሎ መስለኩም ኣብ ዕዮ እዩ ዘሎ ኣብ ተልእኾ እዩ ዘሎ ሰብ ተላኢኹ ምስ ከደ እዩ ዝምልኣሉ እግዚአብሔር ጽዒኑ ካብ ሕጂ እኒኦ ዜን እንታይ ንሽድሽ ወርሒ ዝኾነ ቀለብካይን በዚአን ተመላለሳ ይብሎን እንታይ ዳይ ዝገብሮ ኣብ ትዕዮ ክህሉ ከሎ ኣብኡ ሱፐርናቹራሊ ወይ ድማ መለኮታዊ እዩ ፕሮቫይድ ዝገብረሉ ማለት እግዚአብሔር ይመስገን እስራኤላውያን ክወፁ ከሎ በቃ ዘሎ ቢሖ ገለመለታት ሒዞም ወፅኦም ድሓር ግን ዜን ቢሖ ኣምንታይ ከብፅሖም ወርቂ ንሕርዳ ኣብ በረኻ ከኣስ ወርቅን እምንን ሓደ እዩ እንታይ ትገብሮ ክትሸጦ ክትገዝኦ ዘይትኽእል ወርቅስ ኣብ በረኻ እንታይ ትገብሮ ብዘሎ ወርቂ ከኣስ እንታይ ገይሮም ገፊፎም ከዓ ወፅኦም ኣብ በረኻ ምስ ኮኑ ግና ጠምዮም እግዚአብሔር መዓልታዊ ኢና ክንኣምኖ ዝደልየና ማለት እዩ መዓልታዊ ክትኣምን መዓልታዊ ኢኻ መስዋእቲ ትኸፍል ኣሕዋተይ መዓልታዊ ንእግዚአብሔር ክትኣምን መዓልታዊ ኢኻ 12 ሮሜ ከምዚ ኢሉ ንስጋኹም እንታይ ክትገብሮ እየ ዝደሊ ኢሉ መስዋእቲ ጌርኩም ኩሉ ግዜ ከተቕርብዎ ጎይታ እንታይ ኢሉ መዓልታዊ መስቀሉ እንታይ ዝገብር ኢሉ ዘልዕል ኢሉ እግዚአብሔር ይመስገን ስለዚ መዓልታዊ ምስኡ ክመላለሱ እንታይ ገይሮም ካብ ሕጂ እኒኦ መዓልታዊ የማና ዘንጥበልኩም ኢልዎም ዴይሊ እታ ናይ ቀዳም ጥራያ ንክልተ መዓልቲ ትኸውን ነይራ ኣጋጣሚ ትሓድር እቲ ካልእ መዓልቲ ግና ገሊኦም እንታይ ገይሮም ብለና ሰሲዖም ብዙሕ ኣምፅኦም ድሓር እንታይ ኮይኑ ብለና ሓሲኹን መሽሚሹን ኢሉ ብጣዕሚ ዝገርም ተናይ ዓርቢ ግን ኣጋጣሚ ተናይ ቀዳም
نغلط معلتي اكسباير ديت ناتن እግዚአብሔር ይምህሮም ይነሩ ማለት እዩ እግዚአብሔር እንታይ ዝደሊ መዓልታዊ እዩ ምስኡ ተማላለስ ደሊ ማለት እዩ ትናይት ማለት ንሎሚ ይኮኒ ትናይ ሎሚ ንሎሚ እግዚአብሔር ይመስገን ስለዚህ ለና ዕብራውያን ምዕራፍ 4 ተጽሕፍ ከሎ መንፈስ ቅዱስ ሎሚ ይብል መንፈስ ቅዱስ መዓስ ይዛረብ ደሎ ሎሚ ማልተሽ ዓመትኩም ኢሉ ሕጂኻ መንፈስ ቅዱስ መዓስ ይዛረብ ሎሚ ድምጹን ተሰማዕኩም ኢሉ ሎም እንታይ ተገበርኩም ድምጹን ተሰማዕኩም እግዚአብሔር በጣም ዘድንቆ ነገር እንታይ እንድሕሪልና መጽሐፍ ቅዱስ እንታይ ድምጽ ምስማዕ ዋው ሳኦል ካፕተን ዝተገፈፋ ከብቲ ገለ እንስሳታሲ እንታይ ገይሩ ንእግዚአብሔር አምላኽ መስዋዕት እኮ አይኮነን ካብ ሰብ ዘምጻሃ መስዋዕት ይኮነን ክትጉሕፎ ሓሰብ ካን ሰብ ተሂብካሲ መስዋዕት ይኮነን እንታይ ተሰዊእካ መስዋዕት ካሊ ይትርጉሙ መስዋዕት ማለት ክውጽዓካ ክእል ኣለዎ ክስማዓካ ክእል ኣለዎ ሓቀይዶ ንሕና ቶም ድኹማት ቶም ቡርታዓት ዘበልና ድኻም ቶም ድኹማት ክንጸውር ንርእስና ድማ ባህ ከይነብል ሲ ኢሉ ይግባአና ኢሉ 15 ሮሜ ንርእስና እንታይ ክንገብር ባህ ከይነብል ንርእስኻ ባህ ከይበልካ እትኸዶ ጉያ እዩ መስዋዕቲ ማለት እዩ እግዚአብሔር ይመስገን ለዚ እግዚአብሔር መዓልታዊ መስዋዕቲ ይሓትት ኣሎ መዓልታዊ መስዋዕቲ ይሓትት እዚ መዓልታዊ መስዋዕቲ ኻኒ ንዓኻ ዝሃበካ ጾሪ ማለት እዩ እግዚአብሔር ይመስገን ስለዚ ኣብዛ ቅድሚኹም ዘለ ዓዲ ኺዱ ሞ ኢልዎም ሰብ ዘይተወጥሑ እሱር ጻዕብ ክትረኽቡ ኢኹም ንዑ ፈቲሕኩም ካ እንታይ ግበሩ ለይሉ ጎይታ ኣምጽለይ ንምንታይ ትፈትሑ ኣለኹም እንተበለኩም ግና እንታይ ኢልዎም ነፃ ክኾኑ ኢልኩም ኣይበሎምን ጎይታ እንታይ ይገብሮ ኣሎ ይደልዮ ኣሎ እታ ዝተፈትሐት ጻዕብ ኣድጊ ዘይተገርሐት ማለት እዩ ትሬይንድ ዘይኮነት እዩ ከም ዝመስለኒ ጎይታ ምስ ተወጥሓ ግን ለዚ ባክት ከይድ ጀሚራ ማለት እዩ እግዚአብሔር ይመስገን ስለዚ እግዚአብሔር እንታይ ዝደሊ ጾር ከጽውር እዩ ሰብ ዝደሊ ማለት እዩ አምላኽ ዝተመስገነ ይኹን ድሕር ዳ ሰብ ዘይዕዮ ኮይኑ ጸላይ ኣትወይ ጸላይ ዘውር ኣሎ ኢሉ ሓቀይዶ ምክንያቱ ካባኻትኩም እንታይ ክገብሮ ዝደሊ ስለ ዝደሊ እዩ ዝውሕጦ ደሊ ይብለና ዝውሕጦ ደሊ ይብለና ጸላይ ኣብ መዓስ እዩ ምክንያት ዝረክብ እንድሕር ኢልና እንድሕር ዳ ሰብ እንታይ ገይሩ ዞን እንድሕር ብላሎ ማለት እዩ ብዘይዕዮ ዳዊት ሓደ ግዜ እስራኤል ሙሉ ኣብ ምንታይ ነይሩ ኣውግእ ነይሩ እስራኤል ኣውግእ ማለት ብጣዕሚ ከቢድ ግዜ እዩ ባይዘወይ እዚ ቃል ኣምላኽ ክመጽእ ከሎ እንድሕር ዳ መጽሓፍ ነገስቲ ኣንቢብኩሞ እዚ ኣምባቆም እናሆምን ዘምጽሉ ግዜ ኣብ እስራኤል ከቢድ ግዜ ነይርዎም ሳምታይምስ ጥሜት ነይርዎም ምክንያቱ ይኽበቡ ነይሮም ዝተኸበቡ ሓረር ግቢት ሽሽየጠሉ ሰባት ቆልዕቶም ዝቐትሉሉ ግዜ ነበረ እዋን ነይሩ ውግእ ፍርሕ ናይ ውግእ ነይርዎም ኩሉ ግዜ ምክንያቱም ኣብ ዙርዮም ዝነበሩ መንግስታት የፈራርሕዎም ነይሮም ቀይዶ ሓደ ግዜ ነቶም ነገስታት ዝነበሩ እግዚአብሔር ዝቦም ነበረ ትእዛዝ ከቢድ ትእዛዝ እዩ ንኣብነት ንድሕር ዳ ሪኢኹሞ ኣሶር ክወግእዎም ምስ መፁሲ ምስ ግብፂ አሊያንስ ጀሚሮም ወይ ከዓ ምስ ግብፂ እንታይ ገይሮም ውዕል ክፍርሙ ጀልዮም እንታ ክገብሮም ፕሮቴክት ክገብሮም እግዚአብሔር ከይትገብርዎ ኢልዎም እስራኤል ሓንቲ ንእሽተይ ዓዲ እያ ኣሶር ማለት ዓብ መንግስቲ እዩ ከድሕኖኩም ኢልዎም ዘረባስ ከቢድ እዩ እሱ ኸ እንታይ ገብሮም ኣብቲ ከባቢኦም ዜሮ ሰናክሬብ ዝበሃል ከዓ ንጉስ ኣብቲ ከባቢኦም ዓሪዱ እንታይ ብሎም ሰማርያ ዶ ካባኻትኩም ተሓይሽ ነይራ ኢልዎም ወይስ ዘን ከተማ እዚአን ዘፍረስኮንሲ ኣምላኽ ዶ ድሒንዎን እዩ ይብሎም ድምፂ እዩ ተረዲእኩምኒ ድምፂ ግና ብጣዕሚ እዩ ዘፍርሖም ሂወቶም ኣብ ቀረባ ያደላ ማለት እዩ እግዚአብሔር ካ ብኢሳያስ ገይሩ እንታይ ብሎም ጽናዕ ትባዕ ኣብ ዘለኻ ይብሎም ከይትገብር አልያንስ ብሎም ሓደ ግዜ ኣቑሑ ቤት መቅደስ ከፊሎም ግብሪ እንታይ ገብሩ ፕሮቴክሽን ይልምኑ ነይሮም ንሽቲ ሃገር እያ ክልተ ነገድ ዘለዋ እያ 10 ነገድ ኣብ ቅድሚያ ተወሲዳ እንዳረኣዩ እዚ ትእዛዝ ይቦም ቃል ኣምላኽኩም ኢሉ ጽናዕ ትባዕ እዩ ዝብለካ ኣብ ምንታይ ኢኻ ትጸንዕን ኣብ ተብዕን ኣብ ቃል ኣምላኽ ኢኻ እግዚአብሔር ይመስገን ስለዚ ኣብዚ ቦታ እዚ ኣውግእ እዚ ቦታ እዚ ይኮነን ኦፍ ኮርስ ቅድሚ ዝነበረ ዳዊት ኣውግእ ኣብ ዝነበሩሉ ግዜ እስራኤል ኣውግእ ኣብ ዝነበረትሉ ኩሉ ሰብ ኣብ ዕዮ እዩ ነይሩ ኩሉ ሰብ ኣብ ጭንቂ ነይሩ እሱ ግን እንታይ ይገብር ጀሚሩ ዞን ክብል ጀሚሩ ማለት እዩ ብዘይ ዕዮ ኮይኑ
بزعيو تخون تلخا نايت صلاقي حسابات منقد إخا كم زبهال مش على empty mind is a workshop of the devil يبال سيطان كند زعيلو عيو ندخلو كفو وديتاتو زعيلو workshop سي أمرو خايز خون مالتي نحرد عن نتصاهون كمالتي سلازي قويتان تايلو أتم تتصعرون تصور زخبردوكم من ناباين نوعو جن أبزي أنا أتصنتي لان أبزي أخانتها أبزي أخان أسرتي عيلو جن فوكس يتصور عيلو أرعتي قليلو كوايك أنت يقولوا تمارو نفسهم كأنت تركب عيلو شعو عرفت تركب عيلو زابير يمسكن عرفتي أب يوم بر عرفت أمتالن عرفتي أب بدك أسايكونن مالتي زابير يمسكن لذا داويت زوان قبل مجمرنا يتصلح حساب كأتو جميرو دحر كم تنفلت أزانتا من يعش ما بات سبا أتيو وليدو مستأنست كأني من تانك أطلعوا كأني بقى جيجان دحرد حسب تأمين كان دحر زي ملسكيا جيجا خشفن أب نفسه ترى يخونن أب إسرائيل كي ترفن تامسيو وردة تامسي مالتي سلازم ناتس مخال مالت دا مالتي نايتس على أي مسارحي مخال مالتي سلازيو نتايب لنا صلاة زوحت أدليس كم تاي زبليلو هم زقاز مان بسا يزورالو كم زقاز مان بسا صلاة كل جزيم بعد تاي تدبر دي عرفي قد سالي زي عرف صلاة مالتي قد سالي سب كم قليلو كابتن أملاخ زلوا نجار هذا كل جزيم كابتن أملاخ نجار نحرق وديلك كأنت نايت صلاة مسارحي نخونينا كل جزيم مالتي كل جزء بيت أملاخ أودكات بيت أملاخ عبدخام تقولون تاي مثلكم صلاقي ناتو حساب أوبريت قبر سلا جمري زابير يمسكن قال زابير كم زبلنا تسفى أملاخ زبلا أب كريستوس يسوع تاي ويلو كله أب قال أملاخ زلون تاي مثلكم بزابير تاي كل جزء ويل سب أيكون أن أملاخ الصبية أملاخ ينمن الصبية نسب الصبية معناته እግዚአብሔር እቶም መለኮታውያን እቶም ሰማያውያን እቶም ዲቫይን ዝኾኑ ፕሪንስ አካይዳታት ብሙሉኦም እንታይ ገይርዎም እዩ ኣቐሚጥዎም እዩ እዚኣ እንትሕር መሪፅካ ትወስድ ኢሉ እዩ ከምዚ እግዚአብሔር ሓደ ጊዜ ተጸቢዩ ነቲ ቃሉ ክገብሮ ኢሉ ዝመጽእ ኣይኮነን ኤርምያስ ከምኡ ኢልዎ እንታይ ትርኢ ኣለኻ ኢልዎ لوز يزرق زلوا خيلوا تلوز زبل كالسي كلتا يو accomplishment مالتن كلها مفتسام مالتن دي بيبرايستي لحرت هايلو أنا نقالي استجهال ليلو زعبير كم زفتسام كعز قبر مني أنا إيلو قال أملاخ أب زعبير كفتسام انتايو ready زعبير سنعوخ قبر سنتايو كل جزء تداليو منفس كل جزء انتاي بلنا قال زعبير تدالوي بلك من أخذ كل جزء انتاي قبرو يميلو أب زريها قدسان انتاي قبرو يزوري لهم أتم نقالوا تفتسموا ملأختي إلوا زي أتم سي نا إبراهيم صحفهم إلو معرف حد زي أتم سيلو نتم مدحان كورس زلهم زلا أخو منافس أقول قدود يكونون يميلو سلازم ملأختي نتم مدحان كورس زلهم قالوا خفتسموا لهم نتام كل جزء يزوروا يميلو أتقال كفتسم قنا متشو بايت آخرك بالله بالتي ردانا له وتقال أملاخ كفتسم كل جزء متشو بايت كركب الله سب أيكونن أملاخ الصبيو أملاخ ينسب الصبيو እግዚአብሔር ጽበይሉ ወን ይምበር ሕጂ ሰብና አምላኽ ጽበይ ኮነን ተፈጸመ ኢሉ ይጎይታ እግዚአብሔር ነብርሃም ታይልዎ ድሕሪ 25 ዓመት ውላድ ክትረክብ ይኻ ኢልዎ ኣይበሎን ውፃ ኢልዎ ኣነ አንተ ክገብረካ ኢልዎ ክባርኸካ ኢልዎ 25 ዓመት ኢንፋክት ሓደ ሰብ መገድ እግዚአብሔር ክምሃሮ ብዙሕ እውን ኣይኮነን ኦነስትሊ ግን 25 ዓመት ግን አብርሃም እንታይ ገይሩ ግራጁዌት ገይሩ ወዲ ማለት እዩ ረኺቡ እግዚአብሔር ይመስገን ገለ ሰብ ግን 40 ዓመት ዘይገብራሎ ትሕቲኡ ኻ ክገብር ዝኽእል እውን ኣይሰኣንን ኸውን እግዚአብሔር ከከም ትቃሉ ዝሃቦ ከከም ትኽፍጸም ዝሃቦ ተስፋ እዩ ግን እንታይ ይኽብለኩም ደለ 25 ዓመት አብርሃም ኣይኮነን ተጸቢዩ 25 ዓመት መን ተጸቢዩ እግዚአብሔር ተጸቢዩ 25 ዓመት መን ተጸቢዩ እግዚአብሔር ተጸቢዩ ናይ አምላኽ ሰባት ከም ዝብልዎ 430 ዓመት 400 ዓመት እንዳኽትገብር ኢኻ ኢልዎ ደቅኻ ዘርእኻ እንተኾኑ እዮም ኢሉ ያ خمس جيران كسدودي أو دحارك مصيام كذا يلوه مش
ግን እስራኤላውያን ኣብ ክንደይ ድሒኖም 430 ዓመት ሓቀይዶ ናይ ገበላ ገላትያ ባዕልኹም ይብለና ድሕሪ 430 ኢሉ ንምንታይ 30 ዓመት እንድሕር ኢልና ሙሴ ካብቲ መጀመርታ ተጽዋዓሉ ክሳብ እንታይ ኮይኑ ክሳብ ዝዳኸም እዩ ንበረኻ ኸይዱ ምክንያቱ ተኣዚዙ መጀመርታ ናይ ዋዕ ተኣዛዝ ነይርዎ ናይ ስጋ ተኣዛዝ ነይርዎ ድሓር ግን ደይኮን ምስራኤል ግና ተስፋ ቆሪጹ ገዲፉ ኣብቲ በረኻ ማለት እዩ 30 ዓመት ዲለይ 30 ዓመት ምናልባት ብናይ ሙሴ ግዜ እዩ ብናይ ሙሴ ሽግር እዩ ብናይ ሙሴ ዘይምድላው እዩ እቲ እግዚአብሔር ብሙሴ ገይሩ ንህዝቡ ክገብሮ ዘለዎ ነገር ኣይተገብረን ማለት እዩ ካልኣይ እስራኤላውያን ክጽልዩ ከለዉ እንታይ ይብለና እግዚአብሔር እቶም እንታይ ገበረ ይብለና ሰምዐ ይብሉ ስለዚ ኣብቲ ዝበሉሉ ግዜ ክሳዕት ዝበሉሉ ግዜ እግዚአብሔር እንታይ ገበረ ነይሩ ማለት እዩ ኣይጽልዩን እዮም ነይሮም ወይ ኣይበሉን ነይሮም ማለት እዩ ሓደ ቃል ክነግረኩም ከም ዝብለና ቃል እግዚአብሔር ነቶም ንኣምላኽ ተጸውዑ ኩሉ ነገር ንምንታይ ይድግፍ ሰናዮም ይድግፍ ይብለና ጽቡቕ እዚ ቃል እዚ ዋላ ብታክሲ ኢኻ ትረኽቦ ሓደ ሰብ ንኤርፖርት እንድሕር ዳኣ ኸይድ ኣሎ ትኬታ ቆሪጹ ኣጋጣሚ መሊኣ ይብልዎ እሞ ይምለስ ድሓር ታ ኤርፖርት እንድሕር ዳኣ ተኣየር እንድሕር ዳኣ ሓደጋ ኣጋጢምዋ ንሰናይካ ስለ ዝኾነ እዩ ከምኡ ይኮነን ዝጠቕስ ቃል እንድሕር ዳኣ ጽቡቕ ጌርና ርኢናዮ ከምኡ ይኮነን ዘስማዓና ማለት እዩ መንፈስ ድማ ከምኡ ንድኻምና ይድግፎ ኢሉ ይጅምር 26 ምዕራፍ 8 ሮሜ ዘንብብ ዘለኹ መንፈስ ድማ ከምኡ ንድኻምና ይድግፎ እዩ ከመይ ጌርና ክንጽሊ ከም ዝግባአና እንታይ ንገብር ኢና ኢሉ ኣይንፈልጥና ስለዚ እቲ መንፈስ ባዕሉ ብዘይ ነገር እህታ ዝልምነልና እቲ ልቢ ዝምርምር ንሱ ምእንትቶም ኩሎም ቅዱሳን ከም ፍቓድ ኣምላኽ ገይሩ ይልምን እሞ እቲ ሓዲሳብ መንፈስ እውን እንታይ ምዃኑ ይፈልጦ እዩ ነቶም ንኣምላኽ ዘፍቅሩ ከም ምኽሩ እውን ተጸውዑ ግና ኩሉ ንሰናይ ከም ዝድግፎም ንፈልጥ ኢና ነቶም ቀደም ዝፈለጦም ንሱ ንብዙሓት ኣሕዋት ዝበኽሮም ምእንታን ክኸውን ንምስሊ ወዱ ክመስሉ ቀደም መድቦም ይብለና እንታይ እዩ ኣብ ላዕሊ ክጅምር ከሎ ቁጥሪ 26 መንፈስ ድማ ከምኡ ንድኻምና ይድግፎ ከመይ ጌርና ክንጽሊ ከም ዝግባአና ኣይንፈልጥን ኢና እንታይ ይዛረብ ዘሎ እዚ መንፈስ ቅዱስ ኣብ ልቢ ሰባት ኮይኑ ክጽሊ ከሎ ይብለና ኣሎ ብዛዕባ እንታይ ይዛረብ ዝቃል እዚ እንድሕር ደኣ ተኣየር ሓደጋ ምስ ኣጋጠማ ኣምላኽ ነቲ ሓደ ሰብ እንድሕር ደኣ ሰናይ ሓሲቡሉስ ነቶም ኣብቲ ኣየር ዝጸደፉ ሰባትከ ሰናዮም ኣይኮነን ነይሩ ከምኡ ኣይኮነን ደስምዕና ማለት ስለዚ ሓደ ሰብ ክጽሊ ክጅምር ከሎ ይብለና ኣሎ ብመንፈስ ኮይኑ ክጽሊ ከሎ መንፈስ ቅዱስ ኣብ ውሽጢ ኮይኑ እንታይ ዝገብር ዘጸልዮ ይብለና ብዛዕባ ዝኾነ ነገር እንድሕር ደኣ ኣብ ህይወትካ ጌጋ ነገር መስመራት ክኸይድ እንድሕር ደኣ ርኢኻ ማለት እዩ ኣብ ማእከልኩም ሓሳራ መከራ ዝጸግብ ኣሎ ዶ ኢሉ ኢንቨሎፕ ዶ ኮይኑ ይብለና ኣብ ማእከል ከምዚ ኣብ ፖስጣ ዝኣቱ ወረቐት ርኢኹም ኣለኹም እንድሕር ደኣ ሓደ ሰብ ኣብ ማእከልኩም ብሽግርን ብሓሳራ መከራን እንድሕር ደኣ ተኸቢቡ ኣሎ ዶ እዩ ዘስምዕ ትቃል ያዕቆብ ክዛረብ ከሎ ማለት እዩ ኣብ ማእከልኩም ሓሳራ መከራ ዝጸግብ ሰብ ኣሎ ዶ ኢሉ ኣብ ማእከልኩም ብሓሳራ መከራስ ኢንቨሎፕ ዝኾነ ሰብ ኣሎ ዶ ከም ኣብ ፖስጣ ከምኣ ዝተጨነቐ ሰብ ኣሎ ዶ እዩ ዝብል ንሱ እንታይ ግበር ኢሉ ይጸሊ ኣትብል እዚኣ ከመይ ኣትብለና ዘላ ከምኡ መንፈስ ንድኻምና እንታይ ገብሮ እዩ ይድግፎ ኢሉ ከመይ ጌርና ከምንጽሊ ይፈልጥ ኢና ክንጽሊ ከለና ግና እቲ መንፈስ ባዕሉ ነቲ ናይቲ ጸሎት ዳይሬክሽን እንታይ ገብሮ እዩ ከምቲ ኣምላኽ ዝደልዮ ገይሩ ከምኡ ገይሩ እንታይ ገብሮ እዩ ኣፕላይ ገብሮ ከምኡ ገይሩ እዩ ዘእትዎ እንዳድማንዳ ትኸይድ ኮ ንምንታይ ተዓንቀፃ ስለ ዘይትፈልጦ እዩ ከምቲ ንሱ ዝደልዮ ገይሩ ከምቲ ዝቕበሎ እንታይ ዓይነት ከም ዝቕበል ዝፈልጥ ንሱ እዩ መንፈስ እዩ ከምኡ ገይሩ ንድኻምና እንታይ ገብር ኢሉ ኢሉ ኣብ ውሽጥና ኮይኑ ዝጽሊ ሽዑ ንሱ እንታይ ገብሮ ኢሉ ኩሉ ንምንታይ ይቕይሮ ንሰናይ ይቕይሮ እግዚአብሔር ይመስገን እንታይ ኢና ንብል ዘለና እግዚአብሔር ንሰብ ብዘይ ጾር ክኸውን ኣይደልዮን እዩ እግዚአብሔር ይመስገን ንሓድሕድኩም እንታይ ግበሩ ኢሉ ጾርጽሩ ኢሉ ሓቀ ኢሎ ንስኻትኩም ከኣ ኢሉ ሉቃስ 11 ካልእ ኣብ ሓድሽ ኪዳን ዘጾረና ጾር ክነግረኩም ማለት እዩ 11:46 ሉቃስ ከም ዝብል ንሱ ከኣ በለ ንስኻትኩም ፈለጥቲ ሕጊ ድማ ንሰብ ከቢድ ጾር ኢኹም ተሰክምዎ ኢልዎም እንታይ ኢኹም ተሰክምዎ ከቢድ ጾር ባዕላትኩም ግና ነቲ ጾር ብሓንቲ ኣጻብዕኩም እኳ ኣይትንክይዎን ኢኹም እሞ ወይለኹም ኢሉ ከቢድን ምጽዋሩ ዘይምችእን ጾር ጠሚሮም ንሰብ ኣብ ክሳዱ ይሰክምዎ ባዕላቶም ግና በጻብዕቶም ክትንክይዎ እኳ ኣይፈትውን እዮም ኢሉ እዚ ናይ ምንታይ ጾር እንድል ንሕርናያ ናይ ሕጊ ጾር እዩ ኣምላኽ ንሰብ ካብዚ ሕጊ ጾር ምሰውፅኦ ግና ሓደ ነገር ተዛሪብዎ ማለት እዩ ኣብ ገላትያ ምዕራፍ 5 እንታይ ኢሉ ስለዚ ከዓኒ
حرا بخريستوس وصيكم يخم دقيم انتي تقبروا له برعود بارنة تاي تقرنوا دحر دا تناي كريستوس صور كالجيسكا بقصبة زرخبة كامن يشعو تحدث صور يزرخبة تناي كريستوس صور دحر دا أخذ الجسو جميركا تحدث صور كاني تقالات إفو يوصد كاملات إمباركة أتم عصب قلاتيا حرام أنت كن كونسي كريستوس حرنا توصين نايس لازم تصنعوا كم بحدشون برعود بارنة تاي تقبروا له أي تقرنوا له حواتين نسخاتكم من حرنا تصوعاتكم من حرعتكم بفقر التجازو مسبلا شو عسر شد الشيء تايلو أنس بمنتاي تمالالو سيلو بمنفس تمالالو سمو تمنيت سجا أكتفت سمونيكم صار عسر شو ما تندي حردا زليل نار إنيا بمنفس تمرحكم جنا تحت حقي أيكونكم من إلو أزيك قويتاز زاربهم زلون فريساويان أنت عانت صوريو نحق صوريو نبعلهم كتنكفوا زي دليس نسب انتي تقبروا لهم تمر رابيلكم نسب تصعنوا لهم اوكي عسر شمو انت غلاتيا كم زيلو بمنفس انت تمرحكم غنا كابزناي تصور حقي نصايكم تحت حقي ايكونكم من إلو سلازي كاب حقي اندحر دا وصيخا ناي صقا تصور كتصور ناي منفس تصور كتصوري املاح تصويعكا مالتي املاح استمسكن يكون بخريستوس حرا وصي انت يلو حدا انت مالتي ناي كريستوس اسوري مالتي دحر دا اسور كوين زمسلو له خوين خاني صقام يلن ات ناي كريستوس ماسرت خان تايو حراي يبلنا قال እግዚአብሔር كم زيلو ات حرنتكم سم مغولبه انتي تكبروا ويلو مغولبه انتي تكبروا مغولبه بخفات نحن حراي سلا حراس لزخونكو اناس كم زخغبر خلي حراس لزخونكو كم زخغبر خلي حرا امي كون حرا ندحر دا خونكا حدا غزي كم زيلو حتى حيثني أبت قوي تستقبل كل جزء تسعة شعاتني مالتي سانتان يا زمهر نيرة تشعك فلي حد ورت مرتي حدش كله حيثني متحاسب تصقعت بلن الله خايدني صبق سلاز أنا نحرد أدي حيناس كم دليت تتمالى لسكوس تيتصقع ماله ويدني كباري أبت جزء تتحطه حج جن كريا كله نزاع حتم لاس قلاليا انتي دليت كاي هاتبلون نتسف كم دليت يا خمال لس انتي لس انتي دليت كا أملاخ سدليت لبيز غير نسب كم ما أسرت سلمات مصوت أنتايز قبره أوشتو حد دليت يزقم طلو سوغان تايو قفعن على ما وتمنيتن كحيدنا بتنقان بملخون برزنتن أبز على مزي أخذنا ما نلس تمنفس وشتنا أنتاي قبره الليلو تسقاي مهرنا الله تمنفس كل جزء معدنا الله كل جزء يزاربنا كل جزء أوشتنا أنتاي تقبر دمس يزق عليه زابير يمسكن أنتاي زبل قفعن على ما وتمنيتن كحيدنا أبز على مزي بتنقان بملخون لازم السبز انتاي يكونن كونفرتد يكونن ويكاني أي ترت عن أي تلوتن مدحان كمان يرخبن كوم يلو دحر حسب الله خوينا مريم مقدلاويت مستلوطت انتاي غيرا 300 ወይ 300 ዲናር ዝዋጉ ይብለና ይሁዳ ይባል ነጊርናት ዋጋ 300 ወይ 300 ዲናር ዝዋጉ ሓደ ዲናር ናይ ሓደ ሰብ ውዕለት ይነሩ ስለዚህ ናይ ዓመት ሙሉ ደሞዛ ማለት ወይ ካኒ ዓመት ሙሉ ኢንካማ ሴራ ክተብሎስ እንታይ ገበረትን ሓሰበትን እቲ መንዝርና እንድሕር ገዲፍዮስ እንታይ ድገረ ዳ ክነብር ዝብል ሕቶ ክሳብ ዝድምሰሰላ ያ ኮይና ማንያቱም እሱ እንታይ قدم خم جيرام قال سبعة سي أمانازر مسكورس بمنتايم بخن نبري لنا قال يوم قاعد درفت مسكورس سي عندي أمون جران عيلهم نازل على من جران ده تزارب بس بزعبان يمدرن جرا ردعي رخبان مالتي تمد حانس جناي أتون زابيري مسكن إذا صورز جناي توهبان مالتي نز صورز جناي تسكمون مالتي سماياو ناقر نه تصوعك مدراو نجار نحرد حلال خك خوينو تتصورت جنا أنتي جبر كان أحس كان مالتي زابيري مسكن سلازو قوي تانتايلو صوري صورويلو أرعتي صورويلو فوكسيو يلو زابيري مسكن فوكسيو سلازو أحواتي بمنفس تمالا لسكم سني تحت أنتي أخونكم منيلو تحتي حتى أنتي أخونكم من أبتخلي تخاطر 10 شمن تغاني تحت حق أيكونكم من بتسقى أنت تمالا لسكم بتسقى من اللاس بمنفس من اللاس حادي زابيري مسكن سب مس منفس أملاك كمالا لس كله أبتحت سقى أبتحت حقينا بر مالتي زابيري مسكن سلازي صور انتي يقبرويلو صورويلو أملاك انتي صوريه بكا نعيو صور والله يسنحلنا مولحا أو حدش كنا عندنا خدنا مالا لسولستو هبنا صور الله نايت سقى صوري ناي منفس قدس صوري زابيري منفس
እግዚአብሔር ይመስገን ብኡኽ ትመላለስ ከለኻ ውፁእ ሓራ ኢኻ እግዚአብሔር ይመስገን ብኡተ ዘይተመላለስካ ግና ከም ብሓድሽ ናብቲ ዝነበርከ ቀደም ኣርዑት ከም ዝተቆረንካ ገላትያ ምዕራፍ 5 ቁፅሪ 1 ተዛሪብና ኣሎ ደጊም ውፅኣት ሓራ ኢኹም ናብቲ ዝነበርኩም ኣርዑት ባርነት እንታይ ግበር ኢሉ ኣይተመለስኩን ኢልካ ትሓስብ ኣለኻ እምበር ተኣሲርካ ኣለኻ ማለት እዩ ስለዚ ሎሚ ግና መንፈስ ቅዱስ እንታይ ይብለና ጾረይ ቀሊል ይብለና እግዚአብሔር ይመስገን ጾረይ ጽሩ ነፍስኹም ከዕረፍቲ ክትረክብ ኢሉ ኣርዑተይ ጽሩ ካባይ እውን ተመሃሩ ኢሉ ነፍስኹም ከዓኒ ዕረፍቲ ክትረኽቡ ኢኹም ይብለና እግዚአብሔር ዝተመስገነ ይኹን ክንጽሊና ናብዛ ኣብ ቅድሚኹም ዘላ ዓዲ ድማ ኺዱ ኣብ ኣምስኣትኹም ከዓኒ ሰብ ዘይተወጥሖ እሱር ጻዓብ ክትረኽቡ ኢኹም ዝበለ ጎይታ ንዑ ፈቲሕኩም እንታይ ግበርዎ ኢሉ ኣምፁለይ ኢሉ ስለምንታይ ትፈትሕዎ ኣለኹም ኢሉ እንተሓተተኩም ጎይታ ይደልዮ ኣሎ በልዎ እግዚአብሔር ይመስገን ጎይታ ካብ ማእሰርቲ ዘውፀና ስለ ዝደልየና እዩ ጎይታ ካብ ማእሰርቲ ዘውፀና ናቱ ጾር ክበና እዩ ጎይታ ካብ ማእሰርቲ ዘውፀና ጾር ክንስከም እዩ ጎይታ ካብ ማእሰርቲ ዘውፃና ኣብ ፀፅባሕ ስጋና ክንቀትል እዩ ኣብ ፀፅባሕ ስጋና መስዋዕት ጌርና ክንቅርብ እዩ እግዚአብሔር ዝተመስገነ ይኹን እዚ ማለት ናይ ኣእምሮ መንፈሳዊ ኣገልግሎትኩም እዩ ይብለና ኣብ ፀፅባሕ ብመንፈስ ክንመላለስ ኣብ ፀፅባሕ ብፀጋ ክንመላለስ እዚ ጾር እዚ ይሂብና እዚ ጾር እዚ ድማ ፎኪስ እዩ እግዚአብሔር ይመስገን እዚ ጾር እዚ ድማ ቀሊል እዩ ንሱ ተሰኪምካ ዝኸይድ ንሱ ዘንሳፈካ ብዙሓት ግና ናይ እምነት መርከቦም ተሰራቶም ያ ኢሉ ጳውሎስ ብዙሓት ናይ እምነት መርከቦም ተሰራቶም ንሕና ግና ምስቶም መድሓን ነፍሶም ክረኽቡ ዝኣምኑ እምበር ምስቶም ድሕሪ ዝምለሱ ኣይኮናን እግዚአብሔር ዝተመስገነ ይኹን ነፍሲ ወከፍና ቅድሚ እግዚአብሔር ክንጽሊና